ሃገራት ካናዳ፣ ኣውስትራልያን ዓዲ እንግሊዝን ብዕሊ ንፍልስጤም ከም ሃገር ኣፍልጦ ሂበን። እዚ ኸኣ ኣብ ፖሊሲ ናይዘን መሓዙት እስራኤል ዝኾና ሃገራት ርኡይ ለውጢ ከም ዝኾነ እዩ ዝግለጽ ዘሎ። ቀዳማይ ሚኒስትር ብሪጣንያ ኬር ስታርመር ብኤክስ ኣብ ዝሃቦ ናይ ቪድዮ መግለጺ፣ ኣብ ቅድሚ እቲ ኣብ ማእከላይ ምብራቕ እናዓበየ ዝኸይድ ዘሎ ራዕዲ፣ ተኽእሎ ሰላምን ፍትሕን ክልተ ሃገራትን ህያው ንምግባር ኢና ንሰርሕ ዘለና ኢሉ። ኣውስትራልያን ካናዳን እውን ሎሚ ሰንበት ንፍልስጤም ከም ሃገር ወግዓዊ ኣፍልጦ ከም ዝሃባ ኣፍሊጠን ዘለዋ ኮይነን፣ ፖርቱጋል እውን ክትስዕበን ትጽቢት ይግበር። እዚ ውሳነ ካብ መንግስቲ እስራኤል፣ ስድራ ኣብ ቃዛ ጅሆ ዝተታሕዙን ገለ ዓቀባውያንን ብርቱዕ ነቐፌታታት ኣስዒቡ ኣሎ። ንፍልስጤም ኣፍልጦ ሃገርነት ምሃብ ህላወና ኣብ ሓደጋ ዘእቱን ሽበራ ዕሽነት ዝመልኦ ዓስቢ ምሃብን እዩ ክብል ድማ ቀዳማይ ሚኒስትር እስራኤል ቤንያሚን ናታንያሁ ገሊጹ ይርከብ። ምንጭታት መንግስቲ ዓዲ እንግሊዝ ኣብ ዝሓለፉ ሰሙናት እስራኤል ኣብ ቃዛ ተካይዶ ዘላ ወፍሪ እናገደደ ምምጽኡ እዮም ዝገልጹ። ካብ ቃዛ ዝወጹ ምስልታት ቅድሚ ሕጂ ቀዳማይ ሚኒስትር ስታርመር ክንዕገሶ ዘይንኽእል ዝበሎ ጥሜትን ዕንወትን ዘርኢ እዩ ኢሉ። ብሪጣንያ ኣብ ወርሒ ሓምለ ንፍልስጤም ኣፍልጦ ከም እትህብ ወግዓዊ ኣብ ዝገበረትሉ እዋን፣ ሚኒስትሪ ጉዳያት ወጻኢ ዝነበረ ሕጂ ሚኒስተር ፍትሒ ዝኾነ ዴቪድ ላሚ፣ ነቐፍቲ ንሃገርነት ፍልስጤም ናብ ቁልቁል ዝወስድ እዩ ዝብልዎ ኣካታዒ E1 ዝተባህለ ፕሮጀክት ሰፈራ ኣልዒሉ ምንባሩ ይዝከር። ብጀካ ዓዲ እንግሊዝ፣ ፖርቱጋል፣ ፈረንሳ፣ ካናዳን ኣውስትራልያን እውን ንፍልስጤም ኣፍልጦ ሃገርነት ከም ዝህብኣ ዝገልጻ ዘለዋ ኮይነን፣ እስጳኛ፣ ኣየርላንድን ኖርወይን ዝሓለፈ ዓመት ኣፍልጦ ሂበን ነይረን እየን። ፍልስጤም ካብ 193 ኣባል ውድብ ሕቡራት ሃገራት ዝኾና ሃገራት፣ እተን 75 ሚእታዊት ኣፍልጦ እኳ እንተሃብኣ፣ ዓለም ለኻዊ ስምምዕ ዝተበጽሓሉ ዶብ፣ ርእሰ ከተማን ሰራዊትን የብላን። መንግስታት እስራኤልን ኣሜሪካን ንፍልስጤም ኣፍልጦ ሃገርነት ምሃብ ንሓማስ ዲፕሎማስያዊ ህያብ ምዃኑ እዮም ዝገልጹ። ሓማስ ድሕሪ እቲ ብ7 ጥቅምቲ 2023 ኣብ ደቡባዊ እስራኤል ዘካየዶ መጥቃዕቲ፣ 1200 ሰባት ክሞቱ እንከለዉ፣ 251 ድማ ጅሆ ተታሒዞም ናብ ቃዛ ከም ዝተወሰዱ ይዝከር። ሓደ ናይ ቅድም ኣባል ህወሓት ነበር ኣብዚ እዋን ኣብ መንጎ ኢትዮጵያን ኤርትራን ዘሎ ወጥሪ ኣመልኪቱ፣ ውግእ ዘይተርፍ እዩ ብምባል ንሓንቲ ኢትዮጵያን ኢንሳይት እትበሃል ማዕከን ከም ዝሓበረ እታ ማዕከን ገሊጻ። እታ ማዕከን ነዚ ሽሙ ዘይጠቐሰቶ ቅድም ኣባል ህወሓት ነይሩ እዩ ዝበለቶ ናይ ውሽጢ ምንጪ ኣብ ዝሃባ ሓበሬታ፣ ኣብ መንጎ ኤርትራን ኢትዮጵያን ውግእ ዘይተርፍ እዩ ዝመስል ክብል እንከሎ፣ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ድማ ኣብ ቀይሕ ባሕሪ ወደብ ናይ ምውናን ድሌቱ ኣንቂዱ እዩ ተላዒሉሉ ዘሎ፣ ብፍላይ ከኣ ዓሰብ። ውግእ ከኣ ከም ስትራቴጂካዊ ረብሓ፣ ከምኡ ድማ ውሽጣዊ ቅልውላዋት ናይ ኢትዮጵያ ንምሽፋን ክጥቀመሉ ዝደሊ ስልቲ ገይሩ ይርእዮ ምዃኑ ገሊጻ። እታ ማዕከን ኣብቲ ትንታነኣ ቀጺላ፣ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ምስ ፕሬዚደንት ኢሳያስ ኣብ 2008 ኣብ ዝነበረ ናይ ሰላም ስምምዓት፣ ቀንዲ ዕላምኦም ህወሓት ድሕሪ ምጥፋእ ኢትዮጵያ ወደብ ዓሰብ ክትጥቀም ዝብል መደብ ከም ዝነበረ፣ ይኹን እምበር ድሕሪ ስምምዕ ፕሪቶርያ ርክባት ናይ ክልቲኦም መራሕቲ እንዳዛሕተለ ምምጽኡ፣ ኣብዚ እዋን ድማ ናብ ዲፕሎማስያዊ ወጥሪ ሰጊሩ ኣብ ዘለወሉ ግዜ፣ ኣብ ነቲ ናይ ወደብ ሕቶ ብውግእ ክምልሶ ይደሊ ምህላዉ እዩ ገሊጹ። ብፍላይ ከኣ ኣብ መንጎ ኤርትራን ኢትዮጵያን ዘለዉ ዲፕሎማስያዊ ወጥሪ እናገደደ ምምጽኡ፣ ከምኡ ድማ ኤርትራ ናብ ኢትዮጵያ ይኸይድ ንዝነበረ ኣብ ናይ ኣዘርባይጃን መራኽብ ዝነበረ ኣጽዋራት ድሕሪ ምሓዛ፣ ኣብ መንጎ እተን ክልተ ሃገራት ኣብዚ እዋን ሓያል ምትፍናን ተፈጢሩ ኣሎ እዩ ዝብል። ኣብይ ናይ ባሕሪ ሕልሙ ጌና ከም ዘይገደፎን ዓሰብ ንምውናን ድማ ዘለዎ ባህጊ ከስምሮ ይደሊ ከም ዘሎ ብዘርኢ መልክዕ፣ ኣብዚ ዝሓለፈ ሰሙን ኣብ ርእሰ ከተማ እታ ሃገር ቀንዲ ቤት ጽሕፈት ሓይሊ ባሕሪ ክምረቕ እንከሎ፣ እዚ ድማ ነቲ ወደብ ናይ ምውናን ዕላማ ሓደ ስጉምቲ ንቕድሚት ገይሩ ከም ዝኣምነሉ እውን ተገሊጹ። ብመሰረት እታ ማዕከን ነዚ ምንጪ ጠቒሳ ዘርጊሓቶ ኣብ ዘላ ጸብጻብ ከኣ ብተወሳኺ፣ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ንጉዳይ ባሕሪ ብዝምልከት ዲፕሎማስያዊ ዘመተ ከምኡ ድማ ፖለቲካዊ ፕሮፓጋንዳ ዳርጋ ወዲእዎ ከም ዘሎን ሕጂ ተሪፍዎ ዘሎ ነታ ውግእ ክተበግስ ዝደልያ ምኽንያት ከም ዝኾነት፣ እዚኣ ድማ ኣብ ዝኾነ እዋን ክትመጽእ ትኽእል እያ እዩ ዝብል። እቲ ምንጪ ወሲኹ፣ ማሕበረሰብ ዓለም ኣብዚ ጉዳይ ዘለዎ ኣረኣእያ ብዝምልከት ሂብዎ ኣብ ዘሎ ሓበሬታ ድማ፣ ማሕበረሰብ ዓለም ብፍላይ ድማ ምዕራባውያን ሃገራት ዋላ እኳ ስክፍታታት እንተሃለዎም፣ ንኢትዮጵያ ግን ብስትራቴጂካዊ መዳይ ኣዝያ ኣገዳሲት ገይሮም ስለ ዝርእይዋ፣ ነቲ ኣብይ ኣንጻር ኤርትራ ዝወስዶ ዘሎ ስጉምታት ስቕ ኢሎም ብምሕላፎም፣ ንኢትዮጵያ ታክቲካዊ ደገፍ እዮም ዝህብዋ ዘለዉ ብምባል፣ ብኻልእ ኣዘራርባ ስቕትኦም ደገፎም እዩ ዘርኢ ክትብል እያ ገሊጻ ዘላ። ኣብቲ ጸብጻብ ቀጺላ እዛ ማዕከን ነቲ ምንጪ ብምጥቃስ፣ ብዛዕባ ትግራይ ዘለዋ መርገጺ ብዝምልከት ከምዚያ ኢላ ዘላ። ኣብ መንጎ ኤርትራን ኢትዮጵያን ዲፕሎማስያዊ ወጥሪ ኣብ ዝተፈጥረሉ፣ ኣብ ህወሓት ምምቕቓል ተፈጢሩ ከም ዝነበረ፣ ዝበዝሕ ክፋል ህወሓት ኣንጻር ኤርትራ ምስ ኣብይ ኣይንውግእን ኢና ብምባል ዘይሻራዊ መርገጺ ክሕዙ ከም ዝደለዩ፣ ጻድቃንን ጌታቸውን ዝርከብዎም ክፋል ህወሓት ግን ምስ ኣብይ ክውግኑ ከም ዝወሰኑ ክገልጽ እንከሎ፣ ኣብዚ እዋን ግን ኣብ ትግራይ ዘሎ መሪሕነት ዋላ እውን ብወተሃደራዊ መዳይ ምስ ኤርትራ ዝኾነ ልፍንቲ እንተዘይፈጠረ፣ ምስ ኤርትራ ግን ንሓድሕዶም ንኸይጠቓቕዑ ዳርጋ ኣብ ዘይወግዓዊ ስምምዕ እዮም ዘለዉ ክብል ገሊጹ። ንስምምዕ ፕሪቶርያ ድማ ኣሎ ኢሉ ዝኣምን በሃም እዩ ድሕሪ ምባል፣ ኣብይ ኣሕመድ ንስምምዕ ፕሪቶርያ ብስርዓታዊ ኣገባብ ከም ዘፍረሶ፣ ንህወሓት ዘይሕጋዊ ምባሉ፣ ከምኡ ድማ ጸረ ትግራይ ፕሮፓጋንዳ ክነዝሕ ምጅማሩን ኣንጻር ትግራይ ከኣ ተቃወምቲ ሓይልታት ክዕልም ምውሳኑ ፕሪቶርያ ፈሪሱ እዩ ኢሉ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ምስ ኤርትራን ህወሓትን ዝጸንሐ ምትፍናን እናኸረረ ኣብ ዝመጻሉ ዘሎ እዋን ኣብ ዝተፈላለየ ጽፍሒ ን66 መኮንናት ሓድሽ ወተሃደራዊ መዓርግ ሂቡ። በዚ መሰረት ኣርባዕተ መዓርግ ሌተናል ጀነራል ዝነበሮም መኮንናት ሙሉእ ጀነራልነት ክህቦም እንከሎ፣ እቲ ብቀዳማይ ሚኒስትር ኣብይ ዝተኣመመ ሽመት ድማ ብኢድ ፕሬዚደንት እቲ ሃገር ኣጽቀ ስላሴ ተዋሂቡ ኣሎ። እቲ ፕሬዚደንት ኣብቲ ብቐዳም ዝተገብረ ጽምብል፣ እዚ ዕብየት መዓርግ ነቲ ዘርኣይዎ ተወፋይነት፣ ተኣማንነትን ሓይልን ዝተዋሃበ ምዃኑ ተዛሪቡ። ቤት ጽሕፈት እቲ ቀዳማይ ሚኒስተር ኣብ ዘውፅኦ መግለጺ፣ ኣማኻሪ ሓለቓ ስታፍ ሰራዊት ምክልኻል እቲ ሃገር ዝኾነ ሌተናንት ጀነራል ኣለምሸት ደግፈ ሙሉእ መዓርግ ጀነራል ከም ዝተዋህቦ የመልክት። ብተወሳኺ ሓላፊ መምርሒ ምህንድስና ሰራዊት ምክልኻል ሌተናንት ጀነራል ደስታ ኣቢቸ፣ ሓላፊ መምርሒ ትምህርትን ስልጠናን ሌተናንት ጀነራል ይማር መኮንንን ሓላፊ ኢንስፔክተር ምክልኻል ሌተናንት ጀነራል ድሪፖ መኮንንን ሰብ ሙሉእ መዓርግ ጀነራል ኮይኖም ኣለዉ። ብተወሳኺ ክልተ ላዕለዎት ወተሃደራውያን መኮንናት ካብ ሜጀር ጀነራል ናብ ሌተናንት ጀነራል ክዓብዩ እንከለዉ፣ 17 ላዕለዎት ወተሃደራውያን ኣዘዝቲ ድማ ካብ ብርጋደር ጀነራል ናብ ሜጀር ጀነራል ዓብዮም ኣለዉ። 43 ወተሃደራውያን መኮንናት ከኣ ካብ ኮሎኔል ናብ ብርጋደር ጀነራል ሓፍ ኢሎም ኣለዉ። እዞም ብዙሕ ቁጽሪ ዘለዎም መኮንናት በቲ ቀዳማይ ሚኒስተር ተሓጽዮም በቲ ፕሬዚደንት ዝጸደቀሎም ኮይኖም፣ ኢትዮጵያ ብፍላይ ኣብ ዝሓለፈ ዓመት ወተሃደራዊ ዓቕማ ዘሐየሉ ስርሓት ከም ዝወነነት ብተኸታታሊ ወግዓዊ ድሕሪ ምግባራ ዝመጽእ ዘሎ ምዕባለ እዩ። ኢትዮጵያ ኣብ ዝሓለፈ ዓመት ብርክት ዝበሉ ኣባላት ሰራዊት ምክልኻል ዝኾኑ ወተሃደራት ኣሰልጢና ከም ዝመረቐት ኣብ ዝተፈላለዩ እዋናት ክግለጽ ጸኒሑ እዩ። ኣብይ ኣሕመድ እቲ ሃገር ኣባላት ሓይሊ ኣየር፣ ምድርን ሓይሊ ባሕርን ንዘደልደሉ ጸጋታት ቴክኖሎጂ ኣብ ምዕባል ተዋፊራ ከም ዘላ እውን ከዛርብ ይስማዕ። ሕቶ ዋንነት ኣፍ ደገ ባሕሪ ኢትዮጵያ ብዝተፈላለየ መልክዕን ቃናን እናሓየለ ኣብ ዝመጻሉ ዘሎ እዋን፣ ኢትዮጵያ ምስ ኤርትራ ናብ ቀጥታዊ ኲናት ከይትኣቱ ከቢድ ሻቕሎት እዩ ፈጢሩ ዘሎ። እቲ ነዚ ድሌት ብቁልዕ ዝዛረበሉ ዘሎ ኣብይ ኣሕመድ፣ ብወገን ኤርትራ ዝደጋገም መሰልካይን ፖለቲካዊ ዕሽነትን ዝብል ተሪር ግብረ መልሲ እዩ ዝወሃቦ ዘሎ። እዚ ከምዚ ኢሉ እንከሎ ድማ፣ እቲ ምስ መንግስቲ ፈደራል ኣብ ወጥሪ ኣትዩ ዝርከብ ህወሓት እውን ኣብቲ ሰሙናዊ መልእኽቲ ብምባል ብሰንበት ዝዘርግሖ መግለጺኡ፣ መንግስቲ ኢትዮጵያ ነቲ ኣብ ልዕሊ ህዝቢ ትግራይ ዘወጣውጦ ዘሎ ኣዋጅ ዳግማይ ኲናት ክቁጠብን ነቲ ዝኣተዎ ስምምዕ ሰላም ከተግብርን ጻውዒት ኣቕሪቡ ኣሎ። ኣብይ ኣሕመድ ናብ ስልጣን ካብ ዝመጽእ ንድሓር ክልተ ግዜ ጥራዩ ንላዕለዎት ወተሃደራውያን መኮንናት ተወሳኺ መዓርግ ክህብ ተራእዩ ዝነበረ። እቲ ቀዳማይ ቅድሚ 6 ዓመት ን65 መኮንናት ዕብየት መዓርግ ዝሃበሉ ኮይኑ፣ እቲ ካልኣይ ድማ ድሕሪ ኲናት ትግራይ ንብርሃኑ ጁላ ፊልድ ማርሻል ዝሃበሉ፣ ንኣስታት 100 ወተሃደራውያን መኮንናት ድማ መዓርግ ዝወሰኸሉ እዩ ነይሩ። ሕጂ ኸኣ መንግስቲ ኣብይ ኣሕመድ ምስ ኤርትራን ህወሓትን ኣብ ፖለቲካዊ ምትፍናን ኣትዩ ኣብ ዘለወሉ እዋን፣ ንላዕለዎት መኮንናት እቲ ሃገር ናብ ስልጣን ካብ ዝመጽእ ንሳልሳይ ግዜኡ ተወሳኺ መዓርግ እዩ ንላዕለዎት መኮንናት እቲ ሃገር ዝህብ ዘሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።